እዙ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባን ርሑቕን ኮይንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። سمي እግዚአብሔር አምላኽና ዝተመስገነ ይሁን። ሰላም ጎይታናን መድኃኒናን ኢየሱስ ክርስቶስ ብምላት ኣብ ህይወትኩም ይዕዘዝ። ካብ ርሑቕን ቀረባን ትካተሉ እንደለኹም ክቡራት ህዝቢ ኣምላኽ፣ ካብ ናይ ዝሓለፈ ፍቕዲ 18 ቅጽል ኣቢልና ሕጂ ኸኣኒ ቁጥሪ 19 ኣርእስትና ናይ መወዳእታ ፍርዲ ዝብል ክኸውን እዩ። ከም ጎይታ ፍቓድ ከኣኒ ክንቅጽል ኢና ብሕፅር ዝበለ መንገዲ ከምኡውን ካብ ወንጌል ካብ መጽሓፍ ቅዱስና ዝድግፉና ሓደ ጥቕስታት እንዳጠቐስና ክንከይድና ኢየሱስ ክርስቶስ ጎይታ እዩ። እምበር ናይ መወዳእታ ፍርዲ ናይ ጎይታና ዳግም ምምጻእ ናይ መወዳእታ ፍርዲ ከኸትል እዩ። እዚ ፍርዲ እዚ እቶም ኣብ ክርስቶስ ዘለዉ ብብዙሕ ሓረርታ ዝጽበይዎ ስለ ዝኾነ ንዖም ናይ ሓጎስ ግዜ ክኸውን ከሎ ግና ኸነቶም ካብ ክርስቶስ ወጻኢ ዝኾኑ ብጣዕሚ ዘፍርህ ጉዳይ እዩ። እቲ ናይ መወዳእታ ፍርዲ ንክርስቲያን ብጎይታ ዘለዉ መንነቶም ዝገለጽ ስለ ዝኾነ ኣየፍርሆምን። ምኽንያቱ ቃል ኣምላኽ ከምዚ ይብለና፣ ብኡን ዝኣምን ኣይፍረድን፣ ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። ኣብ ዮሃንስ ምዕራፍ 3:18። ስለዚ ካብቲ ናይ መወዳእታ ፍርዲ ኣምላኽ ነፃ ክንከውን እንተ ደኣ ኮይና ሕጂ ብጎይታ ኢየሱስ ክርስቶስ ክንኣምን ይግባአና። ሽዑ ኣብቲ ዝመጽእ ዘሎ ናይ ፍርዲ መዓልቲ ነፃ ንኸውን። መጻኢ ኩነት እቲ ናይ መወዳእታ ፍርዲ ኣብ መጻኢ እዋን ዝፍጸም እዚ ክንብል ከለና ኣምላኽ ቅድሚ ሕጂ ይፈርድ ኣይነበረን ማለት ኣይኮነን። ኣብ ዝሓለፈ እዋናት ማለት ትማሊ ኣምላኽ ፈራዲ እዩ። ንኣብነት ንሄኖክ ንኤልያስ ምስኡ ንክኾኑ ፈሪዱ እዩ። ብማይ ኣሂካ ንምድሪ ፈሪድዋ ኣብ ዘፍጥረት 6:7። ንደቂ ቆራሕ እውን ፈሪድዎም ምድሪ ኣፋ ኸፊታ ወሓጠቶም ዘህልቁ 16 ካብ ፍቕዲ 1-35። ኣብ ሓድሽ ኪዳን እውን ንሃናንያን ሰጲራን ፈሪዱ ግብረ ሃዋርያት 5:1-10። ኣምላኽ ትማሊ ብብዙሕ መገዲ ፍርዲ ከም ዝረኣየ ታሪኽ ይነግረና። ኣብ ቃል ኣምላኽ ምስ ነንብብ እግዚኣብሔር ቅኑዕ ጻድቕን ፈራዲ እዩ። ፍርዲ መንነት ኣምላኽ የርእየና፣ ፍርዲ ኣምላኽ ከዓ ቅኑዕ እዩ። እግዚኣብሔር ኣምላኽ ፍርዲ እዩ እሞ እቶም ዝጽበይዎ ዘበሉ ኩላቶም ብፁዓን እዮም ይብለና ኣብ ትንቢት ኢሳያስ ምዕራፍ 30:18። ከምቲ እግዚኣብሔር ኣብ ዝሓለፈ እዋን ቅኑዕ ዝኾነ ፈራዲ ዘረኣየ ናይ መወዳእታ ሓንቲ መዓልቲ ድማ መዓልቲ ፍርዲ ከም ዘላ ጎይታና ኢየሱስ ከምዚ ኢሉ፣ ብመዓልቲ ፍርዲ ግና ካባኻስ ንምድሪ ሰዶም ከም ዝቐልል እብለኩም ኣለኹ። ማቴዎስ ምዕራፍ 11:24። ወዲ ሰብዩ እሞ ክፈርድ ስልጣን ሃቦ ኣብ መቃብር ዘለዉ ኩላቶም ድምፁ ዝሰምዑላ ሰዓት ክትመጽእ እያ። ሰናይ ዝገበሩ ከዓ ናብ ትንሣኤ ፍርዲ ክወፁ እዮም እሞ በዚ ኣይትደነቑ። ዮሃንስ ምዕራፍ 5:27-29 ከምኡውን ማቴዎስ 25:31-46። እዘን ኩለን ዝራናየን ጥቕስታት ንመጻኢ ዘመልክታ ሓንቲ መዓልቲ ኣብ መወዳእታ ፍርዲ ከም ዘሎና ኢና እንርዳእ። ጳውሎስ እውን ብወገኑ ኣምላኽን ዓለም ብጽድቂ ዝፈርደላ መዓልቲ ወሲኑ ከም ዘሎ ይነግረና ኣብ ግብረ ሃዋርያት ምዕራፍ 17:31። ከምኡውን ሃዋርያ ጳውሎስ ኣብ ቅድሚ ፊሊክስ ምስ ቀረበ ብናይ ጽድቅን ንጽህናን ብናይ ዝመጽእ ፍርዲ ክነግሮ ንርኢ። ግብረ ሃዋርያት 24:25። ጳውሎስ ንሰብ ሮሜ ክጽሕፈሎም ከሎ ከምዚ ይብል፣ ግናኸ በትርኻን ብዘይ ምንሳሕ ልብኻን ነቲ መዓልቲ ቁጥዐ ምግላጽ ቅኑዕ ፍርዲ ኣምላኽ ዝወርድ ቁጥዓ ኣብ ርእስኻ ትእክብ ኣለኻ። ሮሜ 2:5። ንመጻኢ እዋን ፍርዲ ከም ዘሎ ብግልፂ ዝሕብረና ክፍሊ ንባብ
عبراوين 9:27 عبراوين 10:27 كالاي بطرس 3:7 را يوحنس معرف 10 كاب 11 كساب 15 مصحف قدوس غويتانا يسوع كريستوس بخبري مس زمص نفس وكف كم جبرو كهبو كم زخونه نغرنا اب ماتيوس 10:27 إذا خمسة مسألة حسابات اب ماتيوس 10:37 كساب 43 كمونا ماتيوس 24:29 كساب 35 ونجيل ماتيوس 25 كساب 31 كساب 46 نرخبو باولوس ون نسب قرنطوس كمخروم كلو قدمي غيزيو حنتي اكواك فردو خمزه يبلوم كمعدوم نري سلازي اتي اب صلمات اتحابئنا برهان زمص حسابات لبي كاهق زغلص غويتا كسع زمص قدمي غيزيو حنتي اكوا ايتفردو يبلنا قداماي قرنطوس 4:6 يسوع كريستوس فرادي دانيا ايو غويتا اب زوفانو كبري يقمت نقولهم أحزاب دما يفرد يبلنا ماتيوس 25:31 كساب 33 كمون عبراوين 10:23 እግዚአብሔር አምላክ ፈራዲ እኮ አንተ ሆነ ፍርድ ዘበለን ወዲ ማለት ኢየሱስ ሂብዎ አብ ወንጌል ዮሐንስ 5:22 كمون فقدي 27 كل سب كمتي نبو زخبرو غيرون ودم انت خبروس فرد زبلن ودحابو انبر حاد كوا اي فردن ايو يوحنس 5:22 كمون اب يوحنس قال كفلي كنري خلنا كم زصعب نركب ود سبيو اموك فرد سلطان حابو يوحنس 5:27 سلازي غويتانا يسوع كريستوس فراديو حواريا باولوس ون بوغنون بيتسب قرنيليوس كمسكر كله بزعبا غويتانا فرادي مخوانو خغلصلهم نري أملاخ نهيوانن موتاتن فرادي كخون زمدبو نسو مخوانو نهزبي كنسبخن كنمسكرن عززنا قبر هوارات 10:42 هواريا باولوس ون نسب أتينا حانت معالتي قويتا بتصدق إز فرد الله خمز والسنة قليت صلوم أب قبر هوارات 10:31 كمون هواريا باولوس نسب قرنطوس كم عدم كلها ناب قدم فردي منبر كريستوس بقدي كم نقهاد ينقرهم كالاي قرنطوس 5:10 غويتا نهيوانن نموتاتن كفرد يو كالايت تيموثيوس 4 كاب 1-4 كمتيا ماتيوس 10:27 ندق مزامرتو افردي كم زساتف غويتا تزاريبو لوقاس 22 فود 28 كساب 30 قدوسان نعلم كم زفردو اب قرنطوس قداماي قرنطوس 6 فود 2-3 ينغرنا مس غويتا اب زفان كم انقمت راي يوحنس 3:21 كمون رأي يوحنس 10:4 قال أملاخ ينقرنا انتاي كم انقبر بنتصور استقمت وطون يلبون كريستوس بعلو شعو اتي انقبرو زرزر كنقرنا ايو من زفردو كلهم فترة سب زبلو كفردو ايوم ماتيوس 25:32 كالاي قرنطوس 5:10 عبراوين 9:27 كلاتنا اب قدمي زفان يسوس كم انقرب باولوس يتنققنا رومي 10:4 كل مستيرات كقلع كل نجر اب قدميو كقلعيو اتم حاتيات زغبرو ملاختيون كفردو يوم كالاي بطرس 2:4 يهودا معرف 6 اتم قدوسان ملاختي افردي مسؤو ككافلو يوم يبلنا ماتيوس 10:41 كمون وانجيل ماتيوس 24:31 مسرت مفردنا بخمينا نفرد حاده ككم قبرنا كالاي قرنطوس 5:10 وانجيل يوحنس 5:29 وانجيل ماتيوس 25:31 كساب 46 كمون وانجيل ماتيوس 7 كاب 21 كساب 23 كلته اتقال كريستوس ايو بتا دحريت معلتي زفردنا وانجيل يوحنس 10:2 كاب 48 كمون رومي كلته 10:2 كمتي ماتيوس 25:46 نرخبو صادقان ابناي زلعالم هيوت اتم حتان كا نابناي زلعالم سقاي كم زخدو نردا دحريو كمي كم زخونه بروح ايكونن
እቲ ዝርዳእና ታሪክ ስቕ ኢሉ ከም ዘይከይድ ኣብ ትሕቲ ቁፅፅር ኣምላኽ ከም ዝኾነን እንርዳእ ኣብ መወዳእታ ከዓ ዓላማ ኣምላኽ ክፍጸም እዩ ስለዚ ንሕና ኣመንቲ ምምጻእ ጎይታና ኢየሱስ ክርስቶስ ብሃንቀውታ ክንጽበዮ ይግባአና እቲ ፍርዱ ምስ ምምጽኡ ዝተተሓሓዘ ስለ ዝኾነ ብምጽኣቱ ብዙሕ ነገራት ክልወጥ እዩ ሓደ እዚ መሬታዊ ስጋና ኣብ ዝሓሸ ክልወጥ እዩ ክልተ እዚ ጉድለታት እንሪኦ ዘለና ኣይክህሉን እዩ ሰለስተ ሓድሽ ኣካላትና ሕማም ስቃይ ሞት ኣይክርእን እዩ ፍትሒ ዝወጻሉ ግዜ እንዳቀረበ እዩ ክፉእ ፍርዲ ክቃላዕ እምነት ዝተኣማንነት ከዓ ክፍደያ እየን እዚ ርግጽነት ስለ ዘሎና ከም ፍቃድ ኣምላኽ ክንመላለስ ይግባአና ጎይታ ከምኡ ክንገብር ጸግኡ የብዝሓልና ጎይታ ኢየሱስ ዕዙዝ ይባረኽኩም ኣብ ዝቕጽል ፍቕዲ 20 ኣርእስትና ሲኦል ዝብል ክሳብ ንርኢ ብሰላም ጽንሑ